ኣማኑኤል ሃይለ ዝበሃል ሓላፊ ጋራጅ ነይሩና፣ ሕጂ ስዊድን ኣሎ። ባህታ ከምዚ ሽግር ተረኺቡ ምስ በለኒ፣ ከምኣ ኢሉ ጥራሕ እዩ ተዛሪብኒ። እሞ ንስኻ ናይ ምዝንጋዕኻ ግበር፣ ኣነ ክኸዳ ኢለ። ኣብዚ ዝንብሎ ሳሙኤል ወዲ ሸቃ ንብሎ ዓብዪ ኣቦና እዩ። ሓደ ካብቶም መምሃራንና እዩ። እሱ ምሳይ ክኸይድ ነጊርዎ፣ ኣነ ንበገስ ኢለዮ። ብዝኾነ ናብታ ማኪና በፂሕና ክሕፅረልካ፣ ሕጂ ከመይ ጌርና ንቐይሮ? ኣብ ፊስቶ ክግልበጥ እዩ ተባሂሉ ትፀንሕ። ኣብ ፊስቶ ክግልበጥ እንድሕር ኮይኑ ብላምባዲና ክንደይ ክፈስስ ይኽእል? ሽግር ነዳዲ ድማ ብኣግኡ ንዓና እዩ ዝርዳእና፣ ብቐረባ ስለ ንፈልጦ ኣፀቢቕና ንርድኦ ነርና። ሕጂ ብላምባዲና ኣብ ፊስቶ ክትግልብጥ 10 ፊስቶ እንድሕር ፈሲሱ፣ 10 ብሪጌድ ከንቀሳቐስ ዝኽእል እንድሕር ፈሲሱ እኳ ስታይ ክትገብሮ ትኽእል። ስለዚ እዛ መልዓሊ ስጋዕ ትስበር ክትፍተን ነይርዋ። ኣብ ሩባ ሳሕል የለን ተሓምበለ፣ ኣነ ክጋደል እየ ካላሽን ሓዚለ። ኣብ ሩባ ሳሕል የለን ተሓምበለ፣ የለን ተሓምበለ፣ ኣነ ክጋደል እየ ካላሽን ሓዚለ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? በሽሓት ዝቑጸሩ ኤርትራውያን ኣብ ወጻኢ ዝነብሩ ናብ ኤርትራ ኣትዮም ኣለዉ። ረኺብናዮ ብዘሎ ሓበሬታ መሰረት፣ ኣብዘን ዝሓለፋ ሰለስተ ዋርሕ ክሳብ 40,000 ዝበጽሑ ኤርትራውያን ካብ ሃገራት ኣውሮጳን ኣሜሪካን ካልእ ኩርናዕ ናይ ዓለምን ናብ ሃገሮም ኤርትራ ብምብጻሕ፣ ስድራ ቤቶም፣ ፈተውቶም፣ ኣዕሩኽቶም፣ መተዓብይቶም፣ መቃልስቶም፣ ብዓቢኡ ድማ መሬት ሃገሮም ክስዕሙን ክበጽሑን ክኢሎም ኣለዉ። ኣብዚ ሰዓት እዚ፣ ምስዚ ዘሎ ጥሉል ክራማት ተወሲኽዎ፣ ኣብ ውሽጥና ወጻእን ዝነብር ህዝብና፣ ብፍላይ ኣብ ከተማታት ኣስመራ፣ ባጽዕ፣ መንደፈራ፣ ከረን፣ ደቀምሓረን ካልእን ሸናዕ እዩ ዝብል ዘሎ። ንገለ ካብቶም ናብ ኤርትራ ዝኣትዉ ዘለዉ ኤርትራውያን ከኣ ነዘራርቦም ኣለና። ኣብ ዝሓለፈ ግዜ ኣብ ሕቡራት መንግስታት ኣሜሪካ ዝነብርን ብናይ ነዊሕ ዓመታት ሞይኡ ዝነጥፍን ዘሎን፣ ኣብ እዋን ብረታዊ ቃልሲ ሓደ ካብ ሓለፍቲ መጓዓዝያ ህዝባዊ ግንባር ዝነበረ ገዲም ተጋዳላይ ሌተና ኮሎኔል ባህታ ሚካኤል ዘካየድናዮ ቃለ መሕትት ኣቕሪብናልኩም ኔርና ኢና። ሌተና ኮሎኔል ባህታ ሚካኤል ኩነታት ኣሰላልፍኡ ኣብ ሜዳ ዝካየድ ብዛዕባ ዝነበረ ንጥፈታት ብዝምልከት ኣብሪሂልና ነይሩ እዩ። ሎሚ ድማ መቐጸልቱ ሒዝናልኩም ቀሪብና ኣለና። ኤፍረም ግደ ምክትታልኩም እዕድም። ክቡራትን ክቡራንን ተኸታተልትና፣ ነዚ እነቕርበልኩም ዘለና መደባት ናብ ኩሉ ኣብ ወጻኢ ዝነብር ኤርትራዊ ምእንቲ ክባጻሕ፣ ብዓቢኡ ድማ ንስራሕና ኣዝዩ ሓጋዚ ስለ ዝኾነ፣ ብወገንኩም ብዓቢኡ ሳብስክራይብ ዘይገበርኩም ሳብስክራይብ ክትገብርዎ፣ እቶም ሳብስክራይብ ዝገበርኩም ድማ ሼርን ላይክን ክትገብሩ ንምሕጸነኩም። ኣዳላውን ኣቕራብን ናይዚ መደብ ኤፍረም ግደ። ሕጂ ናብ መቐጸልታ ዕላል ታሪኽ ምስ ሌተና ኮሎኔል ባህታ ሚካኤል ዘካየድናዮ ክንሰግር ኢና። ኣብ ሩባ ሳሕል የለን ተሓምበለ፣ ኣነ ክጋደል እየ ክሳብ ዝሓልፈለ። ሩባ ሳሕል የለን ተሓምበለ፣ የለን ተሓምበለ፣ ኣነ ክጋደል እየ ክሳብ ዝሓልፈለ። ኣይተዓድልለይ ክዳነይ ሰዓተይ፣ ክዳነይ ሰዓተይ፣ ይመጽእ ኣለኹ ናደይ ወላዲተይ። ብፍላይ ኣብቲ ናይ ኣግማል ዝነበረሉ እዋናት፣ እቲ ኲናት ከኣ 77 78 ከኣ ስፍሓት እውን ነይርዎ እዩ። ብፍላይ ከኣ ምዝላቕ እውን ሽዑ ስለ ዘርከበ ዕረፍቲ ይነበሮን። ኣብ ዝቐጸለ እውን ወራራት ከኣ ኣየዕረፈን። ብፍላይ ክሳብ እቲ 80 ሲ ተጠባባቒ ዝኾነ ወራራት እዩ ነይረን። ኣብ ሓምሻይ ወራር ሲ ተጨቃጨቀን እየን መፅአን እተን ወራራት። እሞ ምስ ከምኡ ከመይ ነይሩ እቲ መጓዓዝያ፣ እቲ ስንቂ፣ እቲ ተራ ናይቲ ሓፋሽ? እዋ፣ ሕጂ እንታይ እዩ፣ ከም ዝበልኩኻ እንዲ እቲ ሰፊሕ ኣወዳድባ ናይቲ ድሕሪ ከተማታት ምሓዝ፣ ብዝሒ መኻይን እውን ስለ ዘለዋ፣ ሕጂ ኣብ ዝተፈላለየ ቦታ ከዓ ጋራጅ ክትገብር ኣለካ። ምኽንያቱ ምስቲ ቀጻሊ ኩነታት ናይ ኲናት፣ ዝያዳ ድማ ዘገድሰካ ሰብ ስለ ዝኾነ፣ ውጉእ ብዝተኻእለ መጠን ክወጽእ ኣለዎ። ክወጽእ እንድሕር ኮይኑ ሕጂ ከምቲ ናይ 75 ዘይኮነ፣ ከምቲ ናይ 74 ብገመል ኣይኮንካን ከተጓዕዞ። ፍርቁ እናተሰወአ፣ ፍርቁ ብሕክምና ዝበጽሕ ኣይኮነን። ሕጂ ብዝከኣል መጠን እቲ ውድብ ክሰፍሕ ከሎ፣ እቲ ትካላቱ ከዓ ብኡ መጠን ዓብዪ ማለት እዩ። እቲ ኲናት መጥቃዕቲ ከተማታት ክሕዝ ከሎ፣ እቲ ዘጋጥሞ ብድሆታት ድማ ብኡ መጠን ንዕኡ ክትምክቶ ክትክእል ኣለካ። ስለዚ ምስ ብዝሒ መኻይን ከም ዝበልኩኻ ዝያዳ እናሰፍሐ ስለ ዝኸደ እቲ ስራሕ እውን ጋዕ ምዝላቕ ዝነበረ ኩነታት ጽቡቕ እዩ ነይሩ ዳርጋ ትብሎ ትኽእል ኢኻ። ምስ ሓድሽ ሓይሊ ካብ ኣስመራ ዝወፀ እዚ ኩሉ ክኢላ፣ ኣብ ኣስመራ ዝተረፈ ክኢላ ኣይነበረን ክበሃል ከኣል እዩ። ስለዚ ጽቡቕ ነይሩ ዳርጋ፣ ሓንቲ ሽግር ኣይነበረን። ድሕሪኡ ከምቲ ታሪክ ዝምህረና ዝምህረኩም ንዓኹም ዝያዳ ድማ ንሕና ዝተሳተፍናዮ እቲ ስጋዕ ምዝላቕ ዝነበረ ኩነታት ከምኡ እዩ። ድሕሪኡ እቲ ምዝላቕ ግን ብስርናይ ስለ ዝጀመረ እቲ ኩነታት ናይ ወራር። ቀዳማይ ወራር እቲ ናይ ምዝላቕ ኩነታት እውን እቲ ውድብና ተጸልዎ መጺኡ። ዝያዳ ብሴሚናር መልክዕ ኩሉ ተጋዳላይ ክቕበሎ ምእንቲ ነቲ ምዝላቕ ኣዝሊቑስ ድሓር ክዕወት ከም ዝኽእል ክትገብሮ ነቲ ተጋዳላይ ኣዝዩ ከቢድ ጻዕሪ እዩ። ሰብ ኢኻ ትቕይር ዘለኻ። ካብ ሓደ ከተጥቃዕ ጸኒሕኻ ድሕሪት ክትምለስ ከቢድ እዩ። ብብዙሕ መንገዲ ክትገልጾ ትኽእል ኢኻ። ምኽንያቱ ንሰዓር ኣለና ክትብል ትኽእል። ኣብ ሓንጎልካ ዘሕድረልካ ጽልዋ ኩሉ። ግን እንታይ እቲ ልዕሊ ኩሉ ቅቡል ጌርካ ስለ ትወስዶ ምስቲ ንእስነት ብድልየት ከዓ ከምዚ ክብለካ ዝጸናሕኩ ነታ ወረቐት ክረክብ እኳ ክንድዚ ዝተሃረምኩሲ ሕጂ ምስ ረኸብኩዋ ዋይ ኣነ ብዛዕባ ሽግር ኢለ ዝብለካ ዝነበርኩ ንሱ እዩ። ሕጂ ብኡ መጠን እቲ ኣተሓሳስባ ናይቲ ሽዑ ውድብ እንድሕር መግለጺ ሂቡ በቃ ወላ ሓንቲ ብድሕሪኡ ትጠራጥሩ ነገር የብልካን። ኣዝሊቕና ክንዕወት ከም ንኽእል እንድሕር ኢሉካ እምነት እዩ። እንጂ እምነት ድማ ካልኣይ የብሉን። እምነት እንድሕር ኣሎ ከም ትዕወት ኣሚንካ ማለት እዩ። ክብደት ንኣሃዱ መጓዓዝያ ወይ ክፍሊ መጓዓዝያ ኣብቲ እዋን እቲ ዝነበረ ክብድሆ እዩ። ብፍላይ ኣብ 78 ምዝላቕ ሲ ብዙሕ ነገራት ኢኻ ሒዝካ ከተዝልቕ ትደሊ። ብዙሕ ንብረት እውን ነይርካ እዩ እሞ ኣብኡ ሕጂ መዓት ጾር ከም ዘሎ ንዓይ ይረኣየኒ ብግምት ማለት እዩ። ከመይ ነይሩ እቲ ጾሩ? ምኽንያቱ ንመን ኢኻ ተጉዕዝ? መጓዓዝያ ሲ ንየን እዩ፣ ምናልባት እቲ ኣጋር ብእግሩ እንዳተቓለሰ እቲ ተዋጋኢ ሰራዊት ከዝልቕ እዩ። ብዙሕ ነገራት ግን ተዝልቖ ነገራት ኣሎ፣ ንብረት ኣሎ፣ ኣንስቲ ክህልዋ ክእላ እየን። ብዙሕ ነገራት ምሳኻ ዘዘልቕ ህዝቢ እውን ክህሉ ይኽእል እዩ እሞ እቲ መጓዓዝያ ማዕረ ክንደይ ክብደት ነይርዎ ወይ ተጽዕኖ ናይቲ ስራሕ ነይርዎ ኣብቲ እዋን እቲ? እወ፣ ምዝላቕ ኣነ ካድር ከይደ ነይረ፣ 10ይ ዙርያ። ሕጂ ኣብ ፍርቂ ምስ ተቋረጸ፣ እቲ ፍርቂ እውን ኣይበጻሕናን፣ ጅምር ምስ ኣበልና ኲናት ናይ ዒላ በርዕድ ስለ ዝነበረ፣ ሕጂ ብዙሓት ከኣ ስለ ዝነበርና ናብቲ ካድር ዝኸድና። ብድሕሪኡ ብእግሪ ካብ ናቕፋ ገሌና ብመኪና፣ ገሌና እውን ብእግሪ ኣፍዓበት ምስ ኣተና ተኣኺብና ከረን ኢና ኣቲና። ሕጂ ብ ከረን ንሕና ኣይተቐበልናዮን ማለትሲ እቲ ኲናት ስለ ዝቐጸለ ናይ ዒላ በርዕድ ከቢድ ኲናት ከኣ ስለ ዝነበረ ክንከይድ ኢልና። እቶም መብዛሕትኦም ኣብታ ካድር ዝነበሩ ናይ ተዋጋእ ሰራዊት ናይ ሓይልታት ከይዶም በቦትኦም ሽዑ ምሸት። ንሕና ኣትሪፍኩምና፣ ምኽንያቱ ናትኩም ስራሕ እውን ኣሎ። ንሕና ኣይተረዳእናዮን፣ ምትራፉ ኣይተሓጎስናን። ዝኾነ ጫቕጫቕ እዩ እቲ እዋን። እንታይ እየ ዝብሎ ሕጂ ኣነ፣ ንሞት ክንድዚ ህንጢና ትገብረላ ዲኻ ኢኻ ትመጽእ? ምስ ተመለስና ኣብ ከረንሲ ወዲ ልቢ ነይሩ ናይ ዞባ ከተማ ከረን። ክንከይድ እዩ እቲ ረበሻ ምስ ኣልዓልናሉ፣ ዋይ ንተርፍ ንሕና ስለምንታይ? ነይሮም ኩሎም ተሰዊኦም እዮም። ሕጂ ገሊኦም ክዝክሮም፣ ብፍላይ ግርማይ ወዲ ጎማ፣ ወዲ ሓፍቲ ተስፋ ኣለም፣ እዚኦም ስለ ዝነበሩ ምሳና ዝያዳ ጫቕጫቕ ኢልና ኮታ ክንከይድ ኣለና ምስኦም። ሕጂ ንሕናስ እንታይ እሞ ኣብ መጓዓዝያ እንታይ ስራሕ ክህሉ እዩ? በዚ ምዝላቕ እናተ ውድብ ተዋጢሩ ከሎስ ገለ ዝብል ስምዒት ነይሩ። ግን በቲ ሓደ ወገን ከኣ ካብቲ መምርሒ ክትወጽእ ስለ ዘይትኽእል፣ ተባህልኩም ትገብሩ ኣብዚኣ ትሓድሩ ተባሂልና ኣብ ከረን ሓዲርና። ንጽባሒቱ ንግሆ ኣብ በቦታኹም ክትከዱ ኢኹም ገለ ምስ ተባሃልና፣ ንገብሮ ነገር ከኣ የለን። ሽዑ ናበይ ኢና ክንከይድ እሞ? ብኡ መሰረት ናብ ኣሃዱና ከይድና ማለት እዩ። ኣብ ምውፋር ናብ ምውፋር መራሕቲ መካይን፣ እቶም ናይ ቴክኒክ ከኣ ናብ ቴክኒክ ከይድና። እቲ ኩነታት ናይ ዒላ በርዕድ ናይ ማዕሚደ ስለ ዝጀመረ፣ ዒላ በርዕድ ክነዝልቕ ምዃንና ተነጊርና፣ ንገንፈሎም፣ ንጸባብ ወሪድና ማለት እዩ፣ ርብዓን ሰባ። ሕጂ ካብ ርብዓን ሰባ ነፍዓበት ኩሉ እቲ ንብረት ክግዕዝ ስለ ዝነበሮ፣ ብፍላይ እቲ ዝጠቕመና ኣብ ሳሕል፣ እቲ ዝገርም ነገር፣ ኣብ ሳሕል ምስ ወረድናስ፣ መንግስቲ ክንምስርት ኢና ኢሉ ዝሓስብ እንተነይሩ፣ ኣብቲ ሽዑ እዋን፣ እቲ ምዕባለ ሕጂ፣ እቲ እንታይ እዩ ዝበሃል፣ ብዚ ናይ ሕጂ፣ እቲ ሶፍትዌር ናይ ሽዑ ሲ ይገርመካ እዩ። ምኽንያቱ፣ ኣብ ርብዓን ሰባ ምስ ወረድና፣ ተኣኻኺብና፣ ኣብ ከረን፣ እተን ዝያዳ ረታመ ዝበሃል ከምዚ ዩዝድ ስፔር ፓርት፣ ቅያር ኣቑሑት፣ ሴኮንድ ማን ዝበሃል ዝጸዓና መኻይንሲ፣ መራሕ መኪና ገለ ኣይትደልየለን ኢኻ ባዕልኻ፣ እስኻ ቴክኒሽያን ኢኻ፣ ንዓኻ ይትጠቅም። ካልእ ኣብ ኣዋጣሪ እዋን ድማ እስኻ ትመርሕ ኣለካ፣ መራሕ መኪና ኮንካ ክትወርድ ኣለካ። ሕጂ ኣነን ሓንቲ መኪና፣ ኣነን ሓድጎ ትስእን ካብ ዝብለካ ዘለኹ ርብዓን ሰባ ሓንቲ መርሴድስ ዓይነታ ኣብተን ናይ ቀደም ናይ ፖሊስ ክሳዕ ዓንቀራ እያ ጽዒና። መብራህቲ የብላን፣ ባተርያ የብላን፣ ንፍሬኖ ዘተኣማምን የብላን። እቲ ዓቐብ ከኣ ኣዝዩ ሓደገኛ እዩ። ብዝኾነ እቲ ብርሃን ከሎ ንመስሓሊት ምስ ደየብና፣ ኣብታ ቁልቁል እያ ሕጂ ዝያዳ ኸፍኣና። ብዝኾነ ንጸልማት እውን እናርከበና ስለ ዝኸደ፣ መቸም ከም ዘይውረዞ የለን። ገሊኡ ብላምባዲና ጌርና፣ ገሊኡ እውን ቀስ እናበልና ክንወርዶ ክኢልና። ሓደ እቲ ምልከት ናይቲ ምዝዋር እውን ቴክኒሽያናት ስለ ዝኾንና ብዙሕ ከምቲ ካልእ መራሕ መኪና ኣይጽግመካን ይኸውን። እንተ ኣሲርካ፣ ተገሊግልካ ትወርድ ኢኻ። ዝኾነ ግን ከምኡ ተጻጊምና ወሪድና። ስለዚ ክብደት ናይቲ ናይ ሽዑ ዝነበረ ሓንቲ ናይ እዚኣ ንኹሉ ምእንቲ ኣፍልጦ ክህልወካ እየ ዝገልጻ ዘለኹ። ምስቲ ክብደት ናይቲ ስራሕ ግን ይገርም እዩ እምበር ሽዑ ሓደ ክንዲ 10 ዘይኮነስ ልዕሊኡ እምበር ሰሪሑ ንብረቱ ኣብ ሳሕል መንግስቲ ክንምስርት ኢና ኢልካ ዝኣምን ኣብቲ ሽዑ ኣተሓሳስባ ከመይ ገይሩ እዩ ነይሩ እንድሕር ኢልካ ሕጂ ክትርድኦ ኣይትኽእልን ኢኻ። ኣብቲ ሽዑ እዋን ግን ብግብሪ ሰሪሕና ኣሎ። ዋላ እቶም ሓለፍትና ሽዑ ዝነበሩ፣ ኣነ ዝክር እየ፣ ሕጂ እታ ዝሓዝናያ ማኪና ምስ ሓድጉ ወትንሱእ ዝበሃል ናይ ታንኪ ጋራጅ ነይሩ ኣብ ሳሕል። ሕጂ ቲንክ ዓዲ ጥልያን እዩ ዘሎ። ተጠንቂቕኩም ኣብጽሕዋ፣ እዚ ንብረት እዚ ጽባሕ ንግሆ ከድልየና እዩ ኢሉና። ሕጂ ጽባሕ ድሕሪ ጽባሕ ዝሓስብ ኣተሓሳስባ፣ ኣመት ዝህብ ኣተሓሳስባ ኣብቲ ሽዑ እዋንሲ ከመይ ገይሩ እዩ እንድሕር ኢልካ ሕጂ ክትምልሶ ኣይትኽእልን ኢኻ። ግን እሱ ብግብሪ ሰሪሕናሉ። ስለ ዝኾነ ድማ ኣብ ሳሕል ምስ ኣተና ኣይተሸገርናን። ከምቲ ዝበልዎ መንግስቲ መስሪትና፣ ኩሉ እቲ ወራራት ከም ዝበልካዮ ድማ ተመኪቱ ማለት እዩ። ኣብዚ ምናልባት ምዝላቕ ከተዝልቕ ከለኻ ሞራል ናይ ተጋዳላይ ትብል ኢኻ። ይገርመኒ፣ ኣነ ክነዝልቕ ከለና ዝፍለጠኒ ኣይነበረን ከማን ከም ሓቂ። ወላ ሓንቲ ፍለጠኒ ኣይነበረን። ዓዲ ሽሩም ክንወርድ ከለና ኣይፍለጠንን ነይሩ። ናበይ ኢና ንኸይድ ዘለና እንድዒ? ንኸይድ ውድብ ዝመርሓና። ካልእ ኣፍልጦ ኣይነበረናን። ማለት ከምዚ ክትጭነቕ ይግባኣካ። ብዙሕ ቦታ ክትሰምዕ ጸኒሕካ፣ ዓወት ትሰምዕ ጸኒሕካ፣ ከተማታት ሓደ ወጺኡ ተዝልቕ ኢኻ ዘለኻ። ትገድፎ ኣለኻ። ድሕሪት ተመሊስካ ኸዓ እንታይ እቲ ፊቸር፣ እቲ ዝመጽእ ዝመጸካ ዝህልወካ ዕድል እንታይ እዩ? ስለዚ ኣነ ይገርመኒ ሕጂ ክሓስቦ ከለኹ ይርድኣኒ ነበረ። እንዳሰሓቕና እንዳተጻወትና ወሪድና እያ ዓዲ ሽሩም። ኣብ ሳሕል ወሪድኩም? እዋ። ኣበይ ነይሩ እቲ ማእከልኩም? ሕጂ ሳሕል ወሪድና ማለት ካብ ዓዲ ሽሩም ምስ ወረድና ኣብ ሕዳይ ሓዲርና፣ ካብ ሕዳይ ናቕፋ ደይብና ማለት እዩ። ሕጂ ናቕፋ ክንድይብ ከለና፣ ምሳዕ እታ ማርሴድስ ኣብ ሕዳይ ጸኒሓትና። መን ኣብኡ ብጺሕዋ ሕጂ ኣይዝክሮን፣ ግን ሕዳይ ምስ በጻሕና ሕዳይ ጸኒሓትና። ሕጂ እቲ ሓላፊ ጋራጅ ናይ ካብ ኣፍዓበት ሒዙና ዝወረደ፣ ኣብዚኣ እንታይ ክብለካ ደልየ፣ ምስ ወረድና ምስ ወተንሱ ኣብ ኣፍዓበት ኣነ ቦታ እዩ፣ ካብኡ እየ ከይደ ንትምህርቲ። እሱ ብድሕሪኡ ናብ ጋራጅ ታንኪ ቀውም ነይሩ ሽዑ፣ ሓደ ክልተ ተታሒዘን ነይረን። ምስኦም ተንቀሳቐሲ ጋራጅ ምስኦም ነይሩ ሓድጉ። ሕጂ ከም ዝብለካ ኣነ ካብ ኣፍዓበት ግን ኣብኡ ስጋዕ ካብ ኣፍዓበት ነዝልቕ ቦታይ ስለ ዝኾነ ቦታይ ተመሊሰ። ካብኡ ብሓንሳእ ምስቶም ኣሃድየ ሕዳይ ወሪድና። ኣብ ሕዳይ ሕጂ መን ኣብፂሕዋ እታ ማኪና ኣይፈልጥን እየ። ግን ኣብ ሕዳይ ኣብ ትሕቲ ገረብ ፀኒሓትና። ሕጂ ደብረፅዮን ክፍለ ሓላፊ ጋራጅ ነይሩ ሽዑ፣ ሕጂ ተሰዊኡ እዩ። 87 ተሰዊኡ። እዛ ማኪና ሲ ባህታን ወዲ ገብራይን ሒዝኩማ ደይቡ ይብለና። ንብረት ፅዒና ስለ ዘላ ከዓ ቀስ ኢልኩም ናቕፋ ክተብፅሕዋ ኣለኩም ኢሉና። ኣነ ምስ ረኣኽዋ ነዮ ከላ ፈልጣ እየ። ወዲ ገብራይ በል ቁሪ ተነፊሕና ክንኣቱ ኢና ንዓናይ እምበር ፈልጣ እየ እዛ ማኪና ኢለ እየ። ኣረብሪባትካ እያ። እወ። ዝፈልጣ ስለ ዝነበርኩ ከዓ ኣነ ክሕዛ ኢለዮ። ፅቡቕ ናይ ምዝዋር ክእለት ነይርኒ። ብንእሽተይ ምስአን ስለ ዝዓበኹ። ተበጊስና ፍርቂ ዓቐብ ምስ በፃሕና ጠፊኣ። ኣብ ኣስመራ ከዓ ንፋለጥ ነርና ምስኡ። ካብቶም ዝምህሩና ዝነበሩ እዩ። ሕጂ ዕላል ድዩ መቂሩና ወይ ደኺማ ክርዳእኒ ዘይክእል፣ ኣነ ደኺማ እየ ዝብል ግብ ኢላ ትጠፍእ። ወላ ሓንቲ ነገር ከተተሳእ ትኽእል የብላ። እምበኣር እንታይ ንግበር ኢልና። ሕጂ እንታይ እቲ ምስ ጠፍአት እታ ማኪና ድሕሬና ቁፅሪ ዘይብለን መካይን፣ ቁፅሪ ዘይብሉ ሰራዊት ኣሎ። መንገዲ ተዓፅዩ እዩ። ስለዚ ሓንቲ ዕድል ኣላታ። ክትፀድፍ ጥራሕ እዩ ዘለዋ። ክትፀድፍ ተኮይና ከዓ ሰብ ክትወስድ እያ። ሰብ ክትከፍለላ ኣለካ። ምክንያቱ እንድሕር ኒውትራል ጌርካያ፣ ፎሎ እንድሕር ጌርካያ፣ ነጢርካ ክትወርድ ኣለካ እሞ ንሳ ክትከይድ ኣለዋ። ሕጂ ጫቕጫቕ ምስ ኮነ ልብና ጠፊእና። ናቕፋስ ሻንፎትካ ይዛረብ እዩ ባዕሉ። ዓጊትኩምና ኢሎምኩም? እዋ፣ ዓጊትና እዮም። ንሕና ግን ባፅዕ ከም ዝወረድና ረሃፅ ጥራሕ ኮይንና በቃ። ሕጂ ሓንቲ ናይ መወዳእታ ንክልቴና ጠማሪት ሓንቲ ሓሳብ መፅያ። ናይ ዓድና መኻይን ደፊእካ ኣይትስኣ እየን፣ ብፍላይ እዘን ናይ ናፍታ። ስለዚ እሞ ንድሕሪት ዓበይቲ ኣእማን ክንገብረላ እሞ ንድሕሪት ፈትና። ለልኖ ትገብራይ በዚኣ ተሰማሚዕና። ንድሕሪት ፈቲናያ ተሲኣ ኣጋጣሚ ኮይኑ። እቺ ሓንቲ ናይ መስዋእቲ ድሒንኩም ማለት እዩ። ሰጊርናያ እዋ። ሰጊርናያ ኣይተዛረብናን ክልቴና፣ ምክንያቱ ከም ዝብለካ እዩ፣ ውድብ ነብስኻ ምጥፋእ እበልፅ። ሽዑ ከመይ ጌርካ ከምዚአን መኻይን ዓጊትካ፣ ክንዲ ሰራዊት ድሓር ትኮስ ኣለኻ፣ ታንክታት ርክባና ኣለዋ። ስለዚ እዚኣ ምስ ተስአት ወፂና ዓቐብ ካብታ ቀዳማይ ካልኣይ ከእትወላ ኣይኮነንሲ፣ ነታ ቀዳማይ እውን ንታሕቲ እንተዝህልዋስ ምእትኽዎ ነይረ። ሕጊግ እንዳበለ። ሕጊግ እንዳለት ደይባ ናቕፋ፣ ናቕፋ ምስ ደየብና ተንፊስና ክልቴና ስሒቕና። ድሓር ኣሃዱና ተሓዊስና ማለት እዩ። ብሓንሳእ ኣብ ናቕፋ ወርሕን ክልተ ሰሙንን ገለ ኸውን ጌርና ሓሊበት ዝበሃል ቦታ ወሪድና ሓድሽ ጋራጅ ክንምስርት እቶም ኣፍዓበት ዝነበርና ብጥርኑፍ ማለት እዩ። ካብ ሓሊበት ከዓ ገለ ሰሙን እንዲና ጌርና ኣይዝክርን፣ መካይን ዝኣትዋሉ ገረብ እናደለና ኮለና ጋራጅ ክኾነና ዝኽእል ንመራፊት ዝበሃል ቦታ ክትኣትዉ ኢኹም ተባሂልና 79 ወርሒ 1 መራፊት ኣቲና። ስለዚ ከም ዝመስል እቲ ምዝላቕ። መራፊት እዩ ቅዋም ክስታይኩም ኮይኑ ድሓር? እዋ። ሽዑ ሱዳን ሰለስተ ጋራጃት እየን ኣትየን። ሓንቲ ማእከለይቲ ኣብ ካርቱም ከመይ ተገይሩ እቲ ኣወዳድባ ኩለን ተን መኻይንና ሕብሪ ዘለወን እየን። ኣብ ሳሕል ምስ ኣተዋ ድማ ሳሕልሲ ክትፀረን ኣይትኽእልን እያ። እታ ቦታ ከዓ ካብ ቀብሪ ወት ስጋዕ ናቕፋ እያ። ሓንቲ ቀጣን መንገዲ እያ። ብየማን ሰራዊት ፀላኢ ኣሎ፣ ብፀጋም ድማ ተጋድሎ ሓርነት ኣሎ። ስለዚ እቲ ሓፈስታ ናይ ኩናት ኣሎ። ሕጂ ከምኡ ኢልካ ግን ፍታሕ ክትገብር ስለ ዘለካ ንሓሊበት ገፅካ ምስ ተጋድሎ ሓርነት እናደፋእኻ ሓሊበት ተታሒዙ እሱ እውን ክሕዘን ኣይከኣለን እተን መካይን። ካልእ ኣወዳድባ ክጥቀሙ ነይርዎም። ይገርም እዩ፣ ምዕቡል እዩ እቲ ናይ ሽዑ ኣተሓሳስባ ከም ሓቂ። ኣብ ሳሕል ክፀረን ስለ ዘይክእል ነተን መካይን ሕጂ ኣብ ሱዳን ኣትየን ብገንዘብ ክሰርሓ ከም ዘለወን ተገይሩ። ዝከረኒ 31 መካይን ከም ዝኣተዋ ሽዑ ድሓር ተወሲኽና ክኾና ክእላ። ግን ኣትየን መስመር ካርቱም ክሰርሓ ስለ ዝነበረን ብገንዘብ ካርቱም ፖርት ሱዳን ሰርሓ ነይረን። እተን ናይ ውድብ። እወ። ሓንቲ ንዐን ትከታተል ጋራጅ ኣብ ካርቱም ነይራ። ካርቱምን ገዳርፍን እንተዘይተጋግየ። እቲ ካልእ ዝዓበየ ጋራጅ ኣብ ስዋኪን ዝበሃል ቦታ፣ ካብ ፖርት ሱዳን 60 ኪሎ ሜትር ኣቢሉ ይኸውን። ስዋኪን ዝበሃል ቦታ ኣሎ፣ ወደብ ትሰምዖ ተኾንካ ቁሩብ ናይ ኣብኡ ሕጂ እቲ ዝዓበየ ጋራጅ ተመስሪቱ፣ ካልኣዩ ንዕኡ ከዓ ኣብ መራፊት ተመስሪቱ ማለት እዩ። ስለዚ ብኸምዚ እቲ ምዝላቕ ሓሊፍና፣ ኮታ ኣብ ጽቡቕ ኮንዲሽን ድሓር ተመሊስና፣ ዳርጋ ግዜ ወሰድናን ነቲ ክንቅይሮ ነቲ ኩነታት። መጓዓዝያ ብፍላይ ከዓ ንሓደ ዝጉልብት ዝነበረ ሰውራ ኣዝዩ መሰረታዊ መትኒ እዩ። ምኽንያቱ መግቡ ከምጻልየን፣ ስንቁ ከምጻልየን፣ ወተሃደራት ከመላልሳ እየን፣ ተቓላሳይ ተጋዳላይ ማለት እዩ። ተተኳሲ እውን ከጓዓዕዛ እየን፣ ብረት ጎኒ ጎኑ ከብጽሓ ኣለወን፣ ውግኣት እንተለዉ እውን ከመላልሳ ኣለወን እሞ፣ ኣብኡ እስከ ተራ መጓዓዝያ እንታይ ነይሩ? ከመይ እንዳበለ ኸ ዓብዩ? ንኣብነት ኣብቲ መጀመርያ ብኣግማል እዩ ነይሩ። እቲ ናይ ኣግማል ህይወት ምሉእ ብምሉእ ኣይተረፈን። ኣብቲ ኣጻድፍ ዘለዎ እውን ይቕጽል ነይሩ እዩ። ኣብቲ መካይን ዝኣትውኦ ብብዝሒ ኸኣ ተመላልሰሉ፣ እቲ ውድብ ከኣ እንዳጎልበተ እናኸደ፣ እቲ ተራ ናይ መጓዓዝያ ከመይ ነይሩ? ብፍላይ ከኣ እቶም ናይ ኣውቲስታ ናይ ጋራጅ ዝነበሩ፣ ምስ ድቃስ ዝተሓሓዝ እውን ብዙሕ እዩ ዝዕለል እሞ፣ ከመይ ነይሩ ተረኡ? ጽቡቕ ኣለኻ። ሕጂ ከምዚ ዓንተወይ ንብሎ ዝነበርና፣ እምነት እንድዩ። እምነት እንድሕር ኣለካ፣ ሽግር ትርስዖ ኢኻ። ሽግርሲ ካልኣዊ ትህቦ፣ ሳልሳይ ኣይትህቦ። ሽግር ዝበሃል ከም ቋንቋ እውን ኣይትፈልጦን ኢኻ። ስለምንታይ ከምኡ ዝብለካ ዘለኹ? ጽቡቕ ኣለኻ። ቀትሪ ብነፈርቲ፣ ለይቲ ብጸድፊ፣ ሕጂ ከመይ ገይሮም ዝጓዓዝዎ ነይሮም እንድሕር ኢልካ፣ ካልእ ከማን ኣሎ። ናይ ብሓቂ ለይቲ ብመብራህቲ ጥራሕ ኢኻ ትጓዓዝ ከም ዝበልካዮ፣ ግን እቲ ኩነታት ክትብድሆ ስለ ዘለካ፣ ነቲ ለይቲ ምንቅስቃስ እውን መብራህቲ ጥሪኻ ዝኽየዶ ቦታ ነይሩ። ሕጂ ነቲ ዘይንቡርሲ ብዘይንቡር ጌርካ ናብ ንቡር ትቕይሮ ማለት እዩ። ስለምንታይ? ከምዚ ዝበልኩኻ፣ እቲ ንእስነት፣ እቲ እምነት፣ ኩሉ ነገር ተደራሪቡ። ሕጂ ሽግር ነይሩኩም እንድሕር ኢልካ ክትዛረብ ኮንካ፣ ነይሩና ኣይምበልኩን ኣነ። ስጋዕ ብህይወት ዘለኻ ሽግር ኣይነበረን። ዝተሰዋእኻ ሰብካ። ስለዚ፣ ከምዚ ዝብለካ ዘለኹ፣ እቲ ሽግር ናይ መራሕቲ ማካይን ልክዕ እዩ። ጽቡቕ ኣለኻ። ኩሉ ግዜ ቀትሪ ክንሰርሓሉ፣ ለይቲ ድማ ባህርያዊ ትዕድልቲ እዩ። ለይቲ ድማ ክንድቅሰሉ እዩ። ንሕና ብኣንጻር ኢና ንጥቀመሉ። እቲ ለይቲ ሕጂ ከምቲ ልክዕ ለይቲ ትድቅሰሉ ኣይትድቅስን ኢኻ ቀትሪ። ኩሉ ድምፂ ኣሎ፣ ብዙሕ ነገር። ስለዚ ግን ክትሓልፎ ስለ ዘለካ፣ ክትሓልፎ ኣለካ። እቲ ሽግር፣ ሓደ ሰብ ተወጊኡ፣ እስኻ ክትስዋእ ኢኻ ትመርጽ እምበር፣ እሱ ክስዋእ ኣይትመርጽን ኢኻ። ስለዚ ንዳግማይ መስተንክር፣ ንዳግማይ ስራሕ ክሰርሕ፣ ሕክምና ክበጽሕ ድሕር ኮይኑ፣ ሰብ እዚ መስዋእቲ ክትከፍል ናይ ግድን እዩ። ከተብጽሖ ኣለካ ናብቲ ዝብጻሕ። እዚ ንኹሉ ጠማሪ ክኸውን እየ ዝዛረበካ ዘለኹ። ምኽንያቱ እቲ ቀለብ፣ እቲ ካልእ ሲ ከም ውሁብ እሞ ንውሰዶ። ሰብ ተወጊኡ ከተውፅኦ እሞ ኣብ ሕክምና ከተብፅሖ ግን እቲ ልዕሊ ኩሉ ናይቲ ውድብ ይኩን ናይ መጓዓዝያ ከም ፍሉይ ስራሕ ጌርካ ትጥምቶ እሱ እዩ። ንህይወት ከተድሕን ህይወት ትኸፍል ማለት እዩ። ሓንቲ ንእሽተይ ዕላል ከዕልለካ፣ ኣብ ሰላሕታ ነዳዲ ነበረን፣ ጨሪሹ ተወዲኡ። ስለዚ እንታይ እዩ ክግበር ዘለዎ? ገለ ተሽከርከርቲ ጠጠው ክብላ ኣለወን። ኲናት እንድሕር ኣሎ ግን ንዳግማይ መስተንክርሲ ህይወት እዩ ዘድልየካ። ስለዚ ነዚ ህይወት እዚ ከተድሕን ኢኻ ትጓየ። ኣብ ከምዚ ሕጂ፣ ኣብ ዕድመይ ሓንቲ ዘይርስዓ ጥራሕ ዘይኮነስ ከም ፍልይቲ ታሪኽ ናተይ ገይረ ዝገልጻ ሓንቲ ቦጥ ተረኺባ፣ ሰላሕታ ወራር ትበሃል። እዛ ቦጥ እዚኣ ካብ ፖርት ሱዳን ተጸናቒቓን ብሳንኬሎ ትምላእ ብኻልእ፣ ሽዑ ኩሉ እዩ፣ ኩሉ ኤርትራዊ እዩ ዝግደስ። ኣብ ፍርቂ መንገዲ ምስ በጽሐት፣ ብፍላይ ኣብ ጥቓ መራፊት ዝበሃል ቦታ ዝቆጻጸሮ ምስ በጽሐት፣ ኣብ ዓራርብ ቅድሚ ምብጻሓ ወይ በረፍ ዝበሃል ቦታ ኣሎ። ኣብኡ ቅድሚ ምብጻሓ ተሰይራ። ክልቲኡ ጎማ ድሕዚ ናይ ድሕሪት ፖንተ ንብሎ ተሰይሩ። እዛ መኪና እዚኣ ጽዕንቲ እያ፣ 70 ፊስቶ ጽዒና ኣላ። ክቕየር እንድሕር ኮይኑ ሓፍ ክትብል ኣለዋ ካብ መሬት። ከተልዕላ ትኽእል ነገር ወላ ሓንቲ የለን። ቢንዳ ንብለን ወይ ልሙድ ኣጸዋውዓ ዕፍሪት ዝበሃላ ነይረን ክኾና ክእላ እየን፣ ግን ክሳዕ ክንደይ ዓቕመን ከኣ ኣጠራጥረካ። እንተኾነ ግን ኣብ መራፊት ስለ ዝነበርኩ ኣነ፣ ናተይ ስራሕ እውን ዝበዝሕ እቲ ናተይ ስራሕ ስለ ዝነበረ ናታ ክብገስ ከም ዘለኒ ተሓቢረ። ጥራሕ ሕብሩኻ እዮም ሓለፍትኻ እምበር ብዛዕባ እንታይ ሒዝካ ክትከይድ ገለ ከማኻ እዮም ትሰምዑን። ዕርፍቲ ደልዩ፣ መዓልቲ ዕርፍትና እያ ነይራ ዓርቢ ዝዝክራ። ኣማኑኤል ሃይለ ዝበሃል ሓላፊ ጋሬጅ ነይሩና፣ ሕጂ ስዊድን ኣሎ። ባህታ ከምዚ ሽግር ተረኺቡ ምስ በለኒ፣ ከምኣ ኢሉ ጥራሕ እዩ ተዛሪብኒ። እሞ ንስኻ ናይ ምዝንጋዕኻ ግበር፣ ኣነ ክኸዳ እየ ኢለ። ኣብዚ ዝንብሎ ሳሙኤል ወዲ ሸቃ ንብሎ ዓቢ ኣቦና እዩ። ሓደ ካብቶም መምሃራንና እዩ። እሱ ምሳይ ክኸይድ ነጊርዎ፣ ኣነ ንበገስ ኢለዮ። ብዝኾነ ግን ኣብታ ማኪና በጺሕና ክሕጽረልካ፣ ሕጂ ከመይ ጌርና ንቐይሮ? ኣብ ፊስቶ ክግልበጥ እዩ ተባሂሉ ትጸንሕ። ኣብ ፊስቶ ክግልበጥ እንድሕር ኮይኑ ብላምባዲና ክንደይ ክፈስስ ይኽእል? ሽግር ነዳዲ ድማ ብኣግኡ ንዓና እዩ ዝርዳእና፣ ብቐረባ ስለ ንፈልጦ ኣጸቢቕና ንርድኦ ነርና። ሕጂ ብላምባዲና ኣብ ፊስቶ ክትግልብጥ 10 ፊስቶ እንድሕር ፈሲሱ፣ 10 ብሪጌድ ከንቀሳቐስ ዝኽእል እንድሕር ፈሲሱ እኳ ስታይ ክትገብሮ ትኽእል። ስለዚ እዛ መልዓሊት ስጋዕ ትስበር ክትፍተን ነይርዋ። ሕጂ ሓንቲ ስጉምቲ ወሲዳ፣ ኣነ ሓላፍነት ተዋሂብኒ ከልዕላ ነይሩኒ። ምስቲ ዝነበረኒ ዕድመ፣ ምስቲ ዝነበረኒ ልምዲ ስራሕ ኣይጸገመንን። ዘይሓሰብክዎ ግን ከልዕላ ከለኹ ነታ ማኪና እንታይ ሓጊዝዋ፣ ብምንታይ ተሓጊዛ ክፈልጥ ኣይከኣልኩን። ኣልዒላታ ብዝኾነ። ኣነ ከምዚ ክብለካ ዝጸናሕኩ ሓንቲ ካብተን ዝተሓጎስኩለን መዓልቲ እያ። ነቲ ዝተሰብረ ኣቕሓ ንምቕያር ግዜ ወሰደለይን። ክልተ ሑጻ ዝመልአ ፊስቶ ኣብ ክልተ ፍሬም ናይታ ማኪና ኮፍ ኣቢለ፣ ምናልባት እንተተሰይራ እታ መልዓሊትሲ ብዝወሓደ ቀስ ኢላ ንዑ እናጸቐጠት ስለ ትወርድ መውጽኢ ግዜ ክረክብ ኢለ ዝገበርክዎ እዩ። ናተይ እያ እታ መደብ። ከምኡ ኢለ ስለ ዝሓሰብኩ ኣብ ፊስቶ መሊእና። ብዝኾነ እዛ ማኪና ግዜ ወሰድናን ቀይርናያ። 10 ሰዓት ጌርና ቀይርናያ። ሕጂ እቲ ምሳይ ዝነበረ ከም ዝበልኩኻ ኣቦይ ዝኣክል ኣብ ትሕቲ ማኪና ክኣቱ ዘይኮነስ መፍትሒ ክሕዝ እውን ኣይደለኽዎን። ላምባዲና ጥራሕ ከብርሃለይ ኢለ። ሓንቲ ኣብ ታሪኽ ህይወት ናይ ገድሊ ናተይ ማለት እዩ። እዚኣ ካብተን ዘሐጉሳኒ እያ። ኣብ 6 ንግሆ ወዲእና። ኣብ 8 ጀሚርና ናይ ምሸት፣ ኣብ 6 ወዲእና። መኪና ንጣብ ነዳዲ ከይፈሰሰት ሂምቦል በጺሓ። እታ መኪና፣ ከምዚ ዝብለካ፣ ምስ ተወደአት ንግሆ ሰዓት 6፣ ንሕና እቲ መራሕ መኪና እውን ኣብ መገዲ ስለ ዝውዕል ደቅስ ኢልና ኢና፣ ክሕግዘና ኣይተበልናን። ግን ተንፋይኹና ከም ትወፅእ ጌርና፣ ከም ትግጠም ጌርና፣ ሰዓት 6 ወዲእና። ሰዓት 6 ወዲእና፣ ማኪና ንጣብ ነዳዲ ከየፍሰሰት ሂምቦል በጺሓ። ሽዑ ኦፕሬተር ዝነበረ ምሳይ ኣሎ ሕጂ፣ ዝክራ እዩ። እዛ ቦታ እዚኣ ትዝክራ እየ ኢሉኒ። ኣነ ሰንቢደ ንባዕለይ። ጌርካ ትዝክራ ኢለዮ። ኖ፣ ዝክራ እየ ኢሉኒ። ሕጂ እንታይ እየ ክብለካ ደልየ፣ ብምሸት ነይሩ እንተዝኸውን ኣብ ፊስቶ ክትግልበጥ ከ ኢኻ ትመጽእ ሕጂ። 10 ፊስቶ እንድሕር ፍሲሳሲ፣ ዋላ 10 ሰብ ይኹኑ ክሳራ እዩ። ስለዚ ሓንቲ ሓይሊ እንድሕሪ ሓገዝ ትጽበ ነይራ ኮይና እሞ፣ ንዓና ረጊጹ እዩ ጸላኢ ክሓልፍ ኢላ እንድሕር 100 ሰብ ሒዛ ኣትያ እሞ፣ ኣድሒኖማ ነታ ቦታ፣ ግን 100 ሰዊኦም እንድሕር ኢልካ፣ ኣነ እንድሕር ማኪና ጸቒጣትኒ ሕጂ፣ መበል 101 ንኸውን። ሓላል እዩ። እንድሕሪ 50 ሰብ ምስ ተሰውእዎም ጥራሕ፣ በተን ዝተረኽባ ነዳዲ ሓገዝ መጺእዋ። 50 ጥራሕ ከፊሎም እንድሕር 50 ድሒኖም ከኣ፣ ኣነ መበል 51 ንኸውን ኢለ ሓሲበ። ስለዚ ተዓዊትናላ፣ ናይ ብሓቂ ሓንቲ ካብተን ኣብ ታሪኸይ ጽቡቕ ባህታ ዝፈጥራለይ ዓወት ኢለ ዝገልጻ እያ ሓንቲ። እቲ ነዳዲ እንታይ ዓይነት ፍረ ገይሩ ሽዑ? ኣትዩ ብዙሕ ነገር ፈትሕ ሰላሕታ እዩ ነይሩ። ምስ ነዊሕ ኣዋርሕ ናይ ሻድሻይ ወራር ኩሉ ትሕዝቶ ናይቲ ውድብሲ ናይ ግድን እዩ ዋሕዲ ከጋጥም። ንኡ ክትጸሮ እንድሕር ኮንካ ከኣ ከም ዝብለካ ዝጸናሕኩ ክትሓልፎ ኣለካ ኩሉ። ስለዚ ኣብ ሰላሕታ ፍታሕ ጌራ እምበር መሊኡ። እቲ ኩነታት ክትገጥም፣ ውግእ ከተውፅእ፣ ሕክምና ነዳዲ ትደሊ፣ ክሕከም ነዳዲ ትደሊ። ነዳዲ እንድሕር ዘየለ ወላ ሓንቲ ነገር ክትገብር ኣይትኽእልን ኢኻ። ምኽንያቱ ብጋዝ ወይ ብቐንዴል ከምዚ ናይ ቀደም ጌርካ መጥባሕቲ ክትገብር ከቢድ እዩ። ወላ እኳ ብጾትና ዝኣኽሎም ዝጽዕሩ እንተነበሩ፣ ግን ነዳዲ ኣብ ዝተወሰነ እዋን ህይወት ተድሕን እያ ነይራ። ሓንቲ ንጣብ ነዳዲስ ህይወት እያ ተድሕን። ስለዚ ኣድሒና ብዙሕ ነገር እምበር። ተራ ናይ መራሕቲ መካይን፣ ተራ ናይ ጋራጅ፣ ናይ ክልቲኡ ማለት እዩ፣ ናይ ዓበይቲ፣ ናይ ማእከሎት መካይን፣ ከምኡ እውን ናይ ታንክታት ምውሃዳት፣ ርክባት እውን ኣሎ እሞ፣ ኣብኡ እስከ እንታይ ይመስል ነይሩ እቲ ድኻም፣ እቲ ሃልኪ፣ እቲ ጻዕሪ? ምኽንያቱ ዝበዝሕ ግዜ እንታይ ኢና ነተኩር፣ ነቲ ተዋጋኢ ሰራዊት ኢና ንብል። ንተዋጋኢ ሰራዊት ግን ቡምባ ዘቕርበሉ እንተደይመፅዩ፣ ተተኳሲ ዘቕርበሉ፣ ብረት ዝህቦ፣ ውግኡ ዘልዕለሉ፣ ዘብፅሓሉ ብእዋኑ እንተዘይመፅዩ ባዕሉ ኩሉ ከመላልስ ኣይክእልን እዩ። ተዋጋኢ ሰራዊት ከድምዕ ኣይክእልን እዩ፣ ተሰዓራይ እዩ ማለት እዩ። ስንቁ፣ ምግቡ፣ ኩሉ ነገራቱ። ነዚ ዘቕርባ ከዓ ኣባል መጓዓዝያ ከዓ ሓደ ካብቶም ቀንዲ ደጀናት ማለት እዩ። እሞ ኣብቲ ውሽጢ ኲናት እውን ይኣቱ እዩ። ክኣቱ ከሎ ከዓ መስዋእቲ ኣብ መገዲ ከም ዝበልካዮ ናይ ነፈርቲ ክህሉ ይኽእል እዩ። እንዳኸደ ከሎ ደብዳባት ኣሎ፣ ናይ ከቢድ ብረት ኣሎ፣ ብዙሕ ነገራት ከጓንፎ፣ ድብያ እውን ከጓንፎ ይኽእል እዩ። ኣብዚታት ሕጂ እቲ ጽንኩርነት ናይቲ መራሒ መኪና ንበሎ፣ ናይ ኣባል ጋራጅ ንበሎ፣ እስከ ንገረኒ። ቁሩብ ትንክፍ ጥራሕ ኢኻ ኣቢልካለይ ዘለኻ። እወ፣ ሕጂ ሓደ ኣብነታት ከለዉ እንዳጠቐስካ። እወ፣ ቀዳመይቲ ንእሽተይ መጽሓፍ ጽሒፈ ነይረ። ፍርዲ ሞት ንዘይመውት ትብል ኣይረኸብካያን ትኸውን ምናልባት። ኣብ ዓንበርበብ ኣላ፣ ገራጅ ዓንበርበብ ኣላ። ሕጂ እንታይ ካብኣ ቁንጭል ኣቢለ ሓንቲ ነገር ከዕልለካ፣ ኣብ ሻድሻይ ወራርሲ ሰለስተ ግንባር እዩ። ባርካ፣ ናቕፋ፣ ሰሜናዊ ምብራቕ ሳሕል። ስለዚ ባርካ እንድሕር ቀልጢፉ ተወዲኡ፣ እንታይ ክገብር ዘለዎ ጸላኢ ሕጂ ናይ ባርካ ሕራይ ብኡ ኩሉ እቲ ብኡ ዝነበረ ሰራዊትና ንዑ ጠጠው ከብሎ ኣለዎ። ናይ ባርካ ግዜ ወሰደን ክፈሽል ናይ ሻድሻይ ወራር። እታ ዓባይ ረብሓ ዝረኸብናላ ክብል ብዓቕመይ ክገልጻ ክእል እየ። ምኽንያቱ ካብ ባርካ ዝነበረ ሰራዊትና ስሒብካ ናብቲ ካልእ ግንባር ክትስሕቦ ሓደ ተኣምር ወሪዱካ ኢኻ እዩ ማለት እዩ። ስለዚ ሰራዊትና ሕጂ እንድሕሪ ሓሙሽተ ሽዱሽተ መዓልቲ ዝወስደሉ ኮይኑ ካብ ባርካሲ ደሓስ ቦታ ተታሒዙ ኣሎ ማለት እዩ። ኲናት ግዜ መክሰብካ። ስለዚ ኣብ ባርካ ዝነበረ ሰራዊትና ክግዕዝ እንድሕር ኮይኑ ሰሜናዊ ምብራቕ ሳሕልን ናቕፋን ብመካይን እዩ ክጓዓዝ ዘለዎ። ሕጂ ኣብዚ ኢኻ እቲ ተራ ናይ መጓዓዝያ ትሪኦ ዝያዳ። ዝህሉ ብምትዕጽጻፍ ኢና ንጸላኢ ስዒርናዮ። ምትዕጽጻፍ ግን ብኸመይ? መራሕቲ መካይን ማዕረ ነፈርቲ ዝጎዩ መራሕቲ መካይን ነይሮምና ብዘይምግናን። ኩሉ ዝፈልጦ፣ ታሪኽ ዝሰነዶ፣ ጸላእትና ዝፈልጥዎ። መራሕ መኪናስ ብመጠን ናይታ ሓንቲ ብሪጌድ ክትዕወተሉ ትኽእል እዩ ዝሰርሕ ነይሩ ክበሃል ምግናን ኣይኮነን። ምኽንያቱ ቀትሪ ምስ ነፈርቲ ኲናት፣ እዚ ነፈርቲ መጺአናን እሞ ኲናት ኣሎ በዚ ኢልካ ጠጠው ክትብል ኣይትኽእልን ኢኻ። ብዝተኻእለ መጠን ውድብ ከተድሕን ኢኻ ትጎይ። ስለዚ ኣብኡ ኣላ ኣብታ መጽሓፍ ኣላ። ሻድሻይ ወራርሲ እቲ ዝያዳ ከም ጉሉሕ ሞያ ዝረኣየሉ ኣብ ዝተፈላለዩ ቦታታት እኮ ሓጺር ሓጺር ተኾነ እቲ ጉዕዞ ግን ካብ ባርካ ክግዕዝ እንድሕር ኮይኑ ሰራዊት ህይወት ከድሕን እንድሕር ኮይኑ ቀትርን ለይትን ተጓዒዘን ሰራዊት ኣብ ግንባር ከእትዎ ኣለዎ። ስለዚ እቲ ዝዓበየ ረብሓ እዚ እዩ። እቲ ድቃስ ትብሎ ከምዚ ትብሎ ዘለኻ ውሑዳት መራሕቲ መካይን ኣይጸደፉና፣ ኣይኮኑን ዝተሰውኡና ብምጽዳፍ ጥራይ፣ ብድቃስ ምስኣን ጥራይ። መራሕቲ መካይን ስጋዕ ሕጂ ድቃስ እውድ እዮም ትበልኩኻ ምግናን ኣይኮነን። ከም ዝበልኩኻ እዩ፣ ቀትሪ ዋላ እኳ ኣብታ ዝረኽቡላ ዕርፍቲ ናይ ቀትሪ፣ ቀትሪ ክትድቅስ ኣይትኽእልን ኢኻ ዳርጋ። ስለዚ ናይ መራሕቲ መካይን እሞ ዝያዳ ቀስ ኢልካ እናጸሓፍካ እናዘከርካ ዝያዳ ነቲ ታሪኽ መቐረት ክህልዎ ይፍተን ኣሎ። ኤኒወይ፣ ኣብኡ ንሪኦ። ኣብ ተራ፣ ብፍላይ ከኣ ኣብ ሱዳን ዝነበረ ስደተኛ ህዝብና፣ ቁሩብ ከኣ ዓቕሚ ዝነበሮም፣ መካይን ዝነበሮም፣ ብጻውዒት ሓደ ሓደ ግዜ ይኣትዉ ነይሮም እዮም። ናብ ውሽጢ ሜዳ ዝተፈላለየ ጽዕነታት ሒዞም እሞ፣ እስከ ተረኦም ዘክረለይ። እባ ኣለኻ። ሕጂ እንታይ ይመስለካ? ኤርትራዊ፣ ኣይ ቲንክ እቲ መሰረት ድዩ ጸኒሑና፣ እቲ ሃገርን ሃገራውነትን ዝብልሲ፣ ቦታ ስለ ዝረሓቐ ገለ ኣይኮነን። ከም ኣብ ዝኾነ ኩርናዓት ናይ ዓለም እንድሕር ርኢኻዮ፣ ቦታ እንተርሒቑ ተወዲኡ፣ ብኡ ገይሩ ወላ ሓንቲ ኣፍልጦ ናይ ሃገሩ ወይ ንሃገሩ ኢሉ ክሓስብ ዝኽእል ኣይነበረን። ሓደ እቲ ህያብ ናይ ኤርትራውያን ናይ ብሓቂ እሱ እዩ። ኤርትራውስ ንኤርትራ ኢሉ ዝሓስብ እምበር፣ ንውልቁ ከም ካልኣዊ እዩ ዝሓስባ። ኣብቲ ሽዑ እዋን ሕጂ ሕሰቦ፣ ገሊአን እውን ነፈርቲ ዘርክበአን ነይረን እዩ እኮ። ሕጂ ሲቪል መኪና መፂኡ ኣብ ኲናት ዘለዎ ቦታ፣ ኣብ ሓደገኛ ቦታ ክኣትወልካ ከመይ ጌርካ ትፅበ ከምኡ? ኤርትራዊ ግን ኣእቱ ነይሩ። መኻይኖም፣ ነብሶም፣ ሕጂ ኩሉ ቁሉዕ እዩ ንመስዋእቲ። ንሓደጋ ቁሉዕ እዩ። ግን ኣትዉ ነይሮም፣ በረፈ ጉዕዝዎ ነይሮም እኽሊ። ምናልባት ክበዝሕ ከሎ ወይ ተን መካይን ኣብ ግንባራት እንድሕር ኣለዋ ኮይነን ናይ ሲቪል ኣትዎ ነይረን። እሚም ድብል ሲቪል ኣይነበረን። ሕጂ ዝተወደበን ዘይተወደበን ኢልካ ትፈልዮ ከማን ኣይኮነን። ናይ ብሓቂ ውዱብ እዩ ኤርትራዊ እተበልካዮ ይሓይሽ። ኣጠቓሊልካ ክትሪኦ ከለኻ ውዱብ እዩ። ደሓር ኣብ ግዜ ሽግር ስለ ዝኾነ ነዳዲ እንድሕር ወሲዱ እውን ብዙሕ ናይ ገንዘብ ድህውኸካ ኣይኮነን። ከምዚ ኣብ ውራይካ ትዕጠቕ፣ ከምኡ ጌርካ ክትወስዶ ሓይሽ ናይቶም ኤርትራውያን። ተደጋጋሚ ፍጻሜታት ዶ ነይሩ እዚ? ብፍላይ of course። ኣበይ ይጎልሕ ነይሩ? እወ። ኣበየናይ እዋን? እወ፣ ብፍላይ ካብ 84፣ ብፍላይ ካብ 84 መወዳእታ ኣትሒዝካ 85፣ 86 ነይሩ። ስለዚ፣ ዋላ እኳ ሓደስቲ መኻይን መፂአናና ሽዑ ኣዴታት ዝበሃላ ኣብ 85 መርሴድስ ዝኣትዋሉ እዋን፣ ዋላ ስጋዕ ሽዑ ሰርሑ ነይሮም እዮም። ስጋዕ በረፍ ኣብፅሑልካ፣ ክሳዕቲ ናይ ሱዳን ኮይኑስ ቁሩብ ካብ ሓደጋ ናይ ነፈርቲ መንገዲ ንባዕሉ ስጋዕ በረፍ ጥራሕ ክበፅሓ ዝኽእላ እየን እተን መኻይን ናቶም ዝነበራ ሽዑ። ዓበይቲ ዘን ኣብዚ ዓዲ እንታይ በጣሕ ዝበሃላ ከምአን ስለ ዝነበረኦም ስጋዕ ኣብኡ እየን ክበፅሓ ዝኽእላ። ክቡራትን ክቡራንን ተኸታተልትና፣ ናይ መወዳእታ ክፋል ናይዚ ቃለ መሕትት ካልእ ግዜ ክነቕርቦ ኢና። ስለ ምክትታልኩም ነመስግን። ዓወት ንሓፋሽ። ደሓን ቀንዩ። የለን ተሓምበለ።